نمرن خيط الساحة كرمة ثلاثة مويلة مزين رجل تسميه زبيبي እንኳን ሰላም መጻኺ ከመይ ሓዲርክ ከመይ ቀኒኸለይ እየ ፍልጥኪ ዘቢበይ እንኳን ሰላም መጻኺ ከመይ ሓዲርክ Tulus Bajo, welcome my brother. Please like and subscribe my brother. Okay. Where are you from? Yeah, no video. Life is a dollar.
Beijo. Versátil.
ቡርትሻይ እንኳዕ ደሓን መጻኺ ብሳይለንት ላይክ ዌልካም ቡርትሻይ እሲ ደሓን ዲኻ ከመይ ቀኒኺ በቃ ተጣፊና እኮ ሌት ሌት እናተኺ ቴንኪ ቡርትሻይ ሕጂ ኸይስማዕ ኣሎ
Tahan dulu kan. Hey.
أبيتي كم حاضر كذا حتى ده حاضر كي كم كنا كم يلا هي እግዚአብሔር ይመስገን አቢቴ እግዚአብሔር ይመስገን ከሰተል የኽልክሎ አቢቴ የኽልክታ ቪዲዮ የአቢቴ እንዳመስሉን ከሆነት ዮኒ ያሐወይ ቴንኪ አቢቴ በኋላይ
እወል ይኹለዮን ይሓውየቐኒ ብጣዕሚ እየ ዝምስግን ክድወልካ እያማ ኧረ ኣይድልን ኣቢቴ ብጣዕሚ እንኳዕ መፅሓትኪ ከምኣ እንዳገበርኩ ካልኣይ ክፋለላታ ክሰደልክ ዝኾነ ቪድዮ ክሰደልክ ኣረዲእኒ ከሰተ ንዓና በዚ ቀሊል እዩ ንስኽን ኣብኡ ስራሕ ቢዚ ስለ ዝኾንክ በዚ ግን ወላ ካብ ቲክቶክ ኣላጊድና ኮፒራይት ዘይሕዘክን ቪድዮ ክደኸልኪ እየ ጥራይ ኣይትሰከፊ ጥራይ ንስኽን ኣብ ሰሙን ሓንቲ ስንዓይ ሽግር የብሉን ተንተኣኪበን ዘሎ ቪድዮታት እሺ ብጣዕሚ እንዳመስገንኪ ኣዴ ሓፍተይ ትማሊ ፅዕንኪዮ ኦኬ ፅቡቅ ፅቡቅ ኣይ ትማሊ ዝኾነ ጉዳይ ነርና ኣብ ገዛ እሞ ብዙሕ ኣያተኹን ኣይተጠቀምኩን ዋይፋይ ክሪኣ እየ ሕጂ ሕጂ ዝጥቀም ዘለኹ ስለዘይወፃእ ክልተ መዓልቲ ኢለ ላይቭ ሕጂ ዝኣቱ ዘለኹ ፅባሕ ክልእ ከሎ እየ ንኸሰተታ ሓንቲ ታኻላይ ክፋል ፅባሕ ክልእ ከሎ እያ ክልእኸልኪ እሞ ድሕሪ ዓርቢ ወይ ገለ ከባቢ ትልእኽ እያ ወይ ድማ ሓሙስ
ኧረ ሽግር ኣይኮነን ምስ ዘሎ ሲትዌሽንማ ኮፍ ኢልና ኢና ንውዕል ዘለና ኣብዚ ትግራይ ዘሎ ነገራት ኮፍ ኢልና ስለ ንውዕል ዘለና ንዓናስ መፍለጥን መዘናግዕን እዩ ዝኾነልና ስጋብ ንሕና እውን ሞኒታይዝ ንኸውን እንታይ ሽግር ኣለዎ ኮፍ ኢልና ስለ ንውዕል እዩ ኣቢ ካልእ ኣይኮነን ስራሕ ገለ እንተንኸውን ሓቂ ኸይኺ ኣብ ስራሕ ስለ ዝሓልፍ ግዜ ኣይጠቕምን ኣይምችውን እዩ ሕጂ ግን በቃ ሰብ ካብ ገዛ ስለ ብዙሕ ዘይወፅእ መዘናግዒ እዩ ዝኾነ ድማ ናይ ፍርቂ ሰዓት ገለ እኮ እዩ ናይ ሓንቲ ሰዓት ናይ ፍርቂ ሰዓት ገለ እዩ ብዙሕ ዝኸብድ ነገርስ የብሉን ማለት እዩ ዝሰክፍ ገለ የብሉን ንዓኽኒ ዘይጠቕመክ ናብ ስራሕ ገለ ኮንከ ኣይምችወክን ፈፂሙ ንሕና ዕረፍቲ ኢና ዘለና ሕጂ ምዝ ናይ ትግራይ ዘሎ ኩነታት ካልእ ዘይኮነ ድማ ኣብ ቢተይታይ እስቲ ብጣዕሚ ኢኸ ንሰብ ግዜ ትህቢ ኣነ በስመ ኣብ ኣብ ዩቲዩብ ሓንቲ ንስኻ ተዓዝቦ ኣለኹና ግደይ ግዜ ንሰብ ብጣዕሚ እየን ዝህባ በቃ ነቲ ሰብ ደረጃ ንኸበፅሕ ሳፖርት ይገብራ ብጣዕሚ ንስኽን ግደይን ብጣዕሚ ክምስገና ይግባእክን ብሓቂ ግደይ ድማ ኣላ እታ ናይ ቤተ ክርስቲያን ገለ መዝሙር ጌራ እንትን ትገብር ኣብ ገዛ እንትን ትገብር መዝሙር ተሰምዕ ስርዓት ቅዳሴ ገይራ ብጣዕሚ እያ ግዜ ትህብ ንሰብ በቃ ስቕ ኢላ እያ በቃ ምስ ከፈተስ ቡርትሽ ኣይረሳዕናክን ትርሰዕ ድህ የኣኽለኪ ግን ቡርትሸይ በእውነት ኣኽለኪ ቡርትሸይ ቴንኪ ኣቢቴ
እወ ብጣዕሚ እያ ደስ ትብል ኣቢት ምሻሎ ሳፖርት ዝገብረካ ብጣዕሚ ደስ ትብለካ ሕጂ ንመትከል ትኸፍተሉ ገለላ መትከል ዝበሃል ሓደ ኣበይ ከም ዝቕመጥ እንደ በቃ ተኸፍተሉ ንዑ ገለመለ ሳፖርት ትገብሮ ክገድፎ ኢሉ ሓሲቡ ነይሩስ በቃ ባዕላ ትኸፍተሉላ ኣይጠዓሞን ነይሩ ንሱ ኣይተመቸውን ኦኬ ኣውዲ ዝቕመጥ ንሓቂ እሞ ኣበይ ከም ዝቕመጥ ኣይፈለጥክዎን ነይረ ኣቢቴ ግን ከምኡ እዩ ገለ ንሳ እያ ክጎድፎ ኢለ ነይረስ ሳፖርት ገይራትኒ ንሳ እያ ላይቭ ትኸፍተለይ ዘላ ባዕላ ገሊድኒ ኣብ ስዑዲ ወዲ ይቕመጥ ማለት እዩ ደሃን ይገድፍዎ ማለት እዩ እምበር ኣነ ስዑዲ እኳ ንወዲ ዝቕመጥ ኮይኑ ይስምዓንን ነይሩ ኦኬ ኣብዚ ዓዲ ዘለዉ ኣዳት ድማ ብጣዕሚ ዝፅግሞም ካባና ንላዕሊ እዮም ይተይዎ ፅግሞም እዩ ወይ ፅግሞም እዩ ዓዲ ዓረብ ከቢድ እዩ ንወዲ ዝመስል نتاي حتى سؤال انت
ኦ ሄሪ የጠፋ ሰው ቶም ከመይ ሓዲርክላይ ከመይ ቀኒሃ ደሓን ዲኺ ከመይ ክህራይ ደሓነይ ከመይ እግዚአብሔር ይመስገን ደሓን ኣለና ትማሊ እኮ እንትን ኢለክ ነይራ ገዛ ሰብ ሎማዓንቲ ትማሊ በቕቲ ትማሊ ናበላ ሓደ እዩ ዘርኩን ስቕ ኢለ ሎማዓንቲ ከይቐንሰኒ ሰዓት ስቕ ኢለ ክፍታ ኣቢለ እያ ድሓር ክወፅእ ገለ ኢለ መሊሰ ምሸት ክወፅእ ከም ቀደመይ ሰዓት 2 ገለ እንዲ ዝኣቱ ነይረ ኣቐድማ ኣቢለ ሰዓት 1 ምውፃእ ክጅምር የረይ ንኣልታይ ሰበይቲ ሓወይ ንበሪ ኣለኹ እየ እንተይ እሺ ንበር እንዳበለትኪ ኢኻ ኣቢተይ ኣቢተይ የኽብረለይ ሰበይቲ ሓወይን ላዕልተይን ከመይከ ቀኒኽለይ ኣቢተይ የኽብረለይ ሰበይቲ ሓወይን ላዕልተይን ከመይከ ቀኒኽለይ ሰይተኸሰተ ማለት ድዩ እንታይ እሞ ዋ ዮን ንባይል ክንዶ ኣቤት ይለክኻ ንመዓስ ቴክስት ገርክዮ ግን ኣይረኣኽዎን ዮን ንባ ምስ በልክኒ ኣቤት ይለኪ ኣቢ ብኸመይ እኮ ኣቤት ኢላ ድማ ናይዛ ዓዲ መዝዓጊ እዩ ዘሎ ኔትወርክ ከፅለካ ኢለኪ ንስኸ ቴክስት ዝላኪ ሽዑ ንሽዑ ኣትወንን نمسات اوكي دحاني املاخي مسجن هري كمك اني خي طفيك ناي سلام لي لادتك ابيتي كوموديو بل اسكي جس كامو كده كسسكي دي كس جس كا ابيتي مسجن خي بزاحيوني تي مو يوتيوب ابيتي مسنجل مسجن خي بزاحي مثلا يونيتي እሞ ዩቲዩብ ከይትዘሪ ኢልና እምበር ናይ ሰላም እዩ እወ ኣይትዘሪ ናባይ ጥራይ ምፅሄሪ ከይትዘሪ ኢኻ ኣነ ኣባይ ጥራይ ዝሪ
እንታይ ዩቲብ ናይ ክልቴና እኮ እያ ገዛ ጥራይ ከተማዕብለ መጀመርያ እወ ሄር ከማ ግበሪ ኤንድ ገዛኽማ ግዴታ ኣቢት እየ ኣቢት ገዛ ክዳ ክንመፅእ ኢና ኩልና ተደራሪብና ናይ ካሊእ ኢና ዝበልናዮ ንእስኪ ንዓስኪ ድሓር እኮ ክመፅእ እየ በቃ ብቴሌገ ብመሰንጀር ምሳይ ተኣትው ኢኺ የሪ ተኣትው ዲኸ ስራሕ ዘይብልኪ ኣቢተይ ሕተትዮን ይሆኒ የረይ ናይ ኣቢ ዳሞ እንታይ ሽግር ኣለዎ እንከዳ እምበር ምሸት ክመፅእ እየ እንዳ ምሸት ክኣቱ ክጅመር እየ ሕጂ ኣሪፍና እና ዘለና ምሸት ግን ክኣቱ እየ በቃ ከምታ ቀደም ኣትዋ ዝነበርኩ ምሸት ተመጀመርታ ላይፍ ክኣቱ ከለኹ ብኸፈይ ክኣቱ እየ ብኸፈይ ከሰተ ደሓነ ትማል ተዳዊልና ነርና ደሓን ኣለኹ ገለ እዩ ዝብል ኣዲስ ኣበባ ደሓን ሄረይ ደሓነ እዩ ዝብል ደሓነ ዮኒና ረይ ድሓር ገፅ ንገፅ ክንረአይና እኮ ረይ በስራሓ ኣሎ እሺ ሰላም ኩለ ስራሕ ከመይ ገብረክልህ ረይ ኣቢተይ ናበይ ከድኪ ፀኒሓ ነራ ሄረይ ምሳያ ዳርጋ ነራ ትህሉ ያ ግን ኣላ ያ ምህላው ኣላ ያ መስለኒ እዋ ንስኽ ደሓና ኣይተተእዎ ኣነ ክትኣትው ንስኽ ይደልሽ ኣነ ጥራይ ክኣቱ ከይወስድኺ ንኣኺ ክጀናጀኑ ከዓ መሬት ከየምሲዋ
መርዓ ኣሎስ ከምቱ ኢላ ኣለኩ ዋይ መርዓ ኣሎ መርዓ ኣለኪ ሎማዓንቲ ሽግር የብለውን ሄረይ መርዓ ኣለኒ ክመስ እንትልለኸ ግን ሽግር የብለውን ኣለኹ ፅባሕ ኣለዉ ተርፅሕ ኣለኹ ጥራይ ንስኻ ተሓጐስሉ እቲ መርዓ እምበር ሄረይ ኣብ ስራሕ ክደሓን ኢኺ ገሊኣተን ግን ብጣዕሚ እየን ጭናቕ ኣብ ስርሐን እተን ዓመታተን ሓያላት እየን ብጣዕሚ ኣይስቕ እስኪ ዓይኑ ገፅ ኣለኒ ንሜዳ ዝኸውን ኣየይ ዋዋዋ ንሱ ኣብዚ ኣይንዛረበሉ ኢና ንዓርቡ እባ ናርቡ እተይ ደሓኒ ሄርዬ ኣነ ዶ ክምልሰልኪ እወ ዝሓሸ ብትመልሰልኪ ኣነ ደሓኒ ኢለኪ ነይረ መሊሰላ ኢኻ ምላስ ግን ንስኻ ብፅሑፍ ሕጂ ዝያዳ ኣድሚቕክላ ሰላም በልለይ ሸይትየን ማለት እያ ወዮ ኣይትለለቕ ሳነት نعم أبلا شو ده مشكلة
توصل يا خوا سايت زي حزي بقصك ولا يهر وين بيتي ده أيتقبلك يوتيوب دي أسوم እንኳን ሰላም መጻህ ያስያን ريخن لهجها أنا مش خلي هي الرواية يتقبلك نايمان نايكسة تحوي نعم وعليكني سلام إيش أسي تقبلني يوكو هيري توماس أسي بك أخير كده ودي እሺ አሲ ኸመቀኒ ኸማ ኸመፀኒ ሃይ يري ከመቀኒ ኸይ እውይ ተመስገን አቢተይ ተቀቢልክሊ እንኳ ደስ በለኪ አቢየ በዓበይትን አለትክያ አስተይ አምላኽ ይመስገን ዛናተይ ዋ አኽን እንድኺ አትንቀሲል ግን ሰሓቃ ተማጠ ፊኪ የረይና ለቲ አሱ አሜን አሜን ሄሮ ሐፍተይ ናለት ያቢተ أوي زي بيك سامح أنا خمسة زي بي أخلك بك أخلك زي بي بونس أبيتي وأنا أخلك بونس هيرو زي تبع هالكو خيتي بدنا نطرح أبيتي ما زي بي بونس أرى بس كبرى نبرى أحواتنا تزي بي أرى زي بي بقدامي زي بي كفت جزا خوري بك فايت كده بتودي سانكي كورينا كوكا
وهيني خيتاي كدي هريه وشما خديلا وا اسيا سواي كتفلت لا دي هي واو يعني تسرح يني ركبلتيش كما يخال لك እግዚአብሔር ይመስገን ዘይበይ በቀዳማይቲ ተስፍሽ ዝበሃል ኣብቲ ገዛ ኸይ ንስሓቕ ነርናስ በቃ ሰሓቕና ቋርፅ ኣቢሎ በቃ ስማ ባሱ ዘይበይ እንዳለትክያ ሞ ሰብኣይ ትፈልጥለይ ዲኸያ ስነ ስርዓት ዋ ኣሱ ግደፍባ ብዙሕ ዘይበይ ዋዕ ንዘይዛረብ ሰቂሉ በቃ ቋሕ ተበልና ከም ባቡልና ተፈጠጥና ኣቱም ሰባት ዘይበይ ከዓ ተሰኪፍክ በቃ ሰሓቂ ተበልና ገለ ተበልና ተሰኪፍኪ መጀመርታ ኣቢኪ ሰሓቅ ደው ምባል ካብኡ በቃ ብድሕሪ ግን ኣይነገረክን እዩ ዝኸውን እምበር ሰቂሉ እዩ ድኸውን ዘቢበይ ኣሱተይ እናተባሃልኪ ኢኸ ዘይበይ ህረይቶም እንዳለትከ ህይወተይ ቆርማድ ከመይ ኣለኽባ ኦ ሄሪ ላለትያ ግን ኣሱ ትፈልጥዮ ነገር ኣለኪ ማለት እዩ ናይ ህሩ ከመይ እዛ ጉዳይ ዘላ ውሽማኸ ክንደይ ድዮም ኣርሱየ ኣቢትያ ዘይበይ እንዳበለትያ አንተ ኣሱ ኣነ ናይ እዚ ብቻ እየ ኣታ ኣሱ እንታይ ክትብል ኣለኸ ቁም ነገር ይዛረባ ከመይ እኒአ ቪድዮ ራእያ ላይ ይኽን ትብለክን ኣላ ኣቢቴ ቪድዮ ተማልኣ ኣላ ወላ ኣነ ብጣዕሚ እዩ ደቢሩኒ ኩልና ደቢሩና ብሓቂ ውሽማ የብላን ሰብኣይ ግን ኣለዋ እዩ ክሳብ ሕጂ ነገረክ ኣይ እሞ ተታሕዚ በታ ሕማቕ ሕማም ተታሕዚ ዘይበይ እንታይ ግድኺ እሻ ቢተይ ክርእልኪ እየ ዛናተይ ኣለኹ ክፍቲ እሻ እሱየ ስራሕ ንቅድሚት ክሳብ ሕጂ እምበር ኣይነገረክን ዘቢባ ኣትይ ዘቢባ እናለትክያ ኪት ነ ፅባሕ ፅባሕ እናለ ፀብሒ ጌርና ኣሎ ተታሓዚ ይብለክ ኣለኹ ዘይበይ በታ ሓያል ሕማም ተታሓዚ ዘላ ክነገረኪ ተሰኪፉ ዘሎ እምበር ተታሓዚ እዩ እሞ እንታይ ዳ እሞ ንኩላትና ርበፅ ኣቢልናስ ፅቡቅ ከነምስ ዝሓሰብና ግን ኣምሲና ኢና እኮ ዳሕራይ እዩ ኢላ እምበር ውሽጢ ዓዲ እዩ ዘሎ መስለኒ
እሺ ትበልኪ መብርሃን ሄረይ ዋው حمامي تتحيزو I love you خيلك تسكيف زي ذي أتقص بلا أقصانت بجهم أبيتي إيش خبرتي دو الله زي بك لا زي تردك شو كل نقدر كوخ قاعد صار دلي بكا هاي تسحقي سنخي ترقي قدافين لا لك دلي نساقنا هاي ترد أخيو እንኳን ሄሪት ሰማ መሐረና ትሎን ያራ ዮኒ ቻው ሄረይት ከድልክ እሺ ቴንኪ ዚያራ ህልልክ ሄረይ አረፍተላ ህልልክ ሄረይ ኦፍ ሙሲባ ሃ ገስ ካፊ ኸዳ አትሄር ታሁን ክቲ አረ ሐጅ ዘይ ሰዓት ተሪና ግደፊ ባ አረ ገረ ግደፊ ዳሃር ክንራ እንዲና አይ ቻውሽ በቃ ደይ ጸንሐ ግን ስጋር ተኸዲ ወኸቢድዩ አነ እኮ ነገረክ ነይረ ዛስ ኢልስ ግደፊ ያይለክ ነይረ ታኸማን ክዳን ሓበሻ ጌርኪ ዛ ጻዕዳ ክዳን ጌርኪ ወርቂ ተሰሊምኪ ኣብታ ስእሊ ኩድጭ ኣቢልኪያ ዝነበርኪ ሰዓት ንሳ ኢዳ ደጋገመ ዝርያ ነይሩ ዝወዲ እዚ ኣቢታ ያፋኑኒ ንዓማ ቀለል በለ ኣብቲ ህርናዊ ቁም ነገር ዋ ፀሕንደ ንእሽተይ ስኺ ዘይብያ ትከይድ ሕጂ ዘይብያ ክልኪ ዝያዳ أنت همين هالرأيك قاعدين بيزلوا مشاركة حنت جزء أنا خن ده أبيتي أهلكي كندري كان دلي رازي آي إتا إيش موكا أراكو خانيا موش نحن حمشة تتبينش أبيتي أبعراتي هندي زلو أبعراتي كين دات أتكو خين جارج نران تاموين تحنتش كمان ورك طفي عليه إنه እዚህ ቀሪ ልጅ ትሪፋዝን ፍርቅሳ ሰነት ከዳ ቡን ተወዲዲ ሐቃ
أنا وناتو حمام حزننا قالوا لا متى حمام كلته يا ريال ترى قالت فيش أنا هير بنديت كير في البنت هجرنا شش زي بين من فتحت يا الله ها هذا سقبل
أبدا خيدا يا ريت الرقدة في السماء ها ترى الكبكة بحيلكم متناكا أنا ده حارخ متحاسيب نيرة أبيتي واو حويناتي خافتيناتي ده كابزين روخ ندينا غيرنا زلنا زي به و كافتنات كت ألف جيركن ورك جيركن كله هنجن عايز تدلت بس أنا خل عيداتنا جبال قرمة دا مسلم كيزي عايز تحصر إنه ما حد خالق على الألان يا حكي حزي سايلك ريكا يبل بلا أنا تجاوز أريه ريت حفر إنه تاجركي ها سكنة ساعتي ها هو حفير عند حفر كأنه غيكونكي الريك أسلك رأيو عينها كيت جمه كيت جاب هذا كيت جمه بيتي أراك دافي زهان هرّي ترى عينا دلنا ها هرّي هو بك هو يونيتي أي هرّي تحفرنا ما حاجة آخرنا أنا كاري بيد ما هو حاجة عصرت حمش أسال تعرفنا الله واه هي زين نعين السؤال خلينا نشي سدو. لا. No, I didn't. So I didn't. أنا.
እሺ ርስኻ ስዖም ኣቢለካ هو تسمعني أنا بجاهد كل كي تسأل وبيتي وبزح عندي غير نزل له أنا كو حد يشحكوا جنازي أتخذ زله ساعات ጸሎት ቅዱሳን ይኹነልኪ ጸሎት ቅዱሳን ይደግፉ በእውነት ዘይበይ ክሳኽአልኪ ይኸውን ኩሉ ጻሒፍኪ ይኸዎ ኣቢተይ ግና እንዳለትክ እያ ሕጂ ንግሆ ምሸት እንዳተኹ ውደአኒ ኣቢት እያ ሕጂ ዕረፍቲ ስለ ዘለና ንግሆ ምሸት እንዳተኹ በቃ ብሓደ ወርሕን ፈርዓን ገለ ተመልኣኽወን ወይ ሄርየ እንዳለትክ እያ ፈጣሪ ሓግዝኪ ጽቡቕ የስምዐና ዘቢበይ እንዳለትክ ኣቢት እያ እንታይ እዩ ሓውኪ ዝሓፍር ዘሎ ምስ ዘይባ እንታይ ኣለዎ ድዩ ዋ ምስ ዘይባ እንታይ ክህልወና ዘይባ በቃ ናብዚ ውፃእ ጸደካየ ፍቅሪ ኣለና ይውጋዕና ኣሱ ያኽልኪ ኣሜና ቢታ ሓፍተ ዮኒተይና ዓማ ኣለኹም ዘይባ ኣነ ድዩ ሓዊ ትብሊ ዘለኺ ሄዊ ሄሪ ማለት እንዲ ሄዊ ዘቢበይ እንዳለት እያ ዋይ ጓለይ ሄሪ ክብል እየ ሄሪ ክትብል እያ ኣቤት ኣቢት እያ ትሞቕ
እሺ أنا وين كخفت لك أيه ما يسمير إيش عبيتي كبرتها ولا زيادة قبل بالناموس وينك بالي قصو إلكي كيدي ناب تسفشكي تس بلا غسيل كخير ناب تسفشكي يوني تحاوي تفكري يوري خين زبيرين أسو درزي زيت تشاوتك ولا لا يغريتها هيرتا يوني تي مالت ፎቶ ዝሎን እሽተሓዊ እዩ ጓል ናይ እሺዶ እንዳለት እያ ኣብ ሊብ ኣለኹ ገዛ ክሕሉ ሄርየ ብእውነት እሺ ኣስየ ኖ ኣቢቲ ሓዊ እዩ ናይ ሄሩ እዩ በቃ ተወዲያ ኣላ ዋልታ ግዳይ ተፈቲሓ ኣላ ሄሩየ ዳዘይብ ኬካ ግን ሰሓቕ ኣይተቋርፅን ኢኻ ጽቡቕ ነገር ኣብ ላይፍ ጽቡቕ እዩ ዳዘይብ ኬድካ እሺ ዛንበይተይ ናተይ ዘይበይ ናተይ ሰሓቕ ኣይተቋርፅን ኢኻ ሄሩየ ዳዘይብ ትኸዲ በቃ ቀሊል ኢልኪ ክትወፅእ ስዕቃ ኢኻ ትወፅእ እሺ ኮሙንቴልክስ በሊ ቁርብ በለይ ክስዕመ ኪዲ ክስዕመ ኣለኪ እሱ እሺ እሱ መቅዲ እንዴት ነሽ የኔ እህት ሰላም ነሽ እንኳን ደህና መጣሽ ደምር እንባሄሩም መቅዲ እንዴት ነሽ ሰላም ነሽ እሺ እሺ መቅዲ ደምር እንባሄሩ ሽማ አላት ካዲዮኒተ ኧረ እንታይ ተኸውኑ ሽማ ሄሪ ክንዳይን ዮኒተይ ሰሓም እዮም ተቐቢለ ኣለኹ ዘይበይ ዮኒተይ እሞ ኩሉ ግዜ እንዲየ ዝሰቕሞ እንትደቅላ እንታይ ዝኸውኑ ሽማ ኣንቲ ሄሪ ኣረ ግደፍ እንዶ ቅሱ ትፈልጥ እያ ነው ሰላም ኢላትክ እኮ ኸይዳ ከምዚ ጌራ ኣንተ ወይ ኧረ ዘቢበይ ሄሪ ብልቢ እንተፍቅርዮ እንተኾንኪ እመንዮ ክብረተይ ውሽማ ገለ ኣይትበሊ ዘይብ ማለት ኣስሚረላ ኣለኹ እዛ ንግግርኪ ዘይበይ ሰላም በለለይ ንዓማ ሰላም በለልኒ በለለይ ነዛ ቅሱ ቅሱ ንዓማ ሰላም በልየን ሰላም በልየን በዝኾን ኮላ ቢድካ ናብ ገጽክ ሰላም በልየን ካብ ፅባሕ ንስኸ ላይ ሰላም በልየን انت بجد كنت سلام بي دحين سلام بي كي حافرك مريم سلام بلين حواتي نورمالي انت بتي سلام بالله سلام لا تكنا لا زي بي يوريم قصين على تكا اشي زي بي جنا حادرا كيت شودي يا اخي
እንታይ ኢልክኒ እንታይ ትብለክላ መሲልክ ዘይበኝ ሓደራ ከይትሽውድ እዮ ትብለላ لا بونتا في الحالة بابون كست دري أقاشر لا تمام تشاو تشاو لا تكخيدا كوسي سلام كيف زاه أبيت تذكر الله أصو أبيت ما سلام لا تكي نغسل ما حازويا كيتي وشا ما يخي ودما كيتي وشا ميا يخي نالتيا هيرت انت ديز بالكوخي اور ماد دا هير يا تግራይ ኮሽ ማ ተሪፍ እዩ ሰበይት እኮ አንተ ተኻይላ አይደም በዘለ ኢኮኖሚ كررين سالي أتيجي كده إيش بك دنت كم كره هذا الكلام أنت خنت يا رأي أبلك ودي زي كنا شلت لا بدي يجيني أباس بونت استخدم بالكايو واستاخذ عندي thank you so much باي كنا تنزل انت في استالتي أختي تفيست هذا أختي هو يزرنا زي ما يبان جزاخي كي تمثل كل أي بلدك وين كاملاتك إيش زي بالي بحرك يمثلنا جزاخي راسا تستاخذ يترمالي تستاهل يدي ليش اوكي دازي بنت خير كير سحاوط رايحة تموت بقى من جناي سحاوي بقى سحقت رايحة توصي
በቃ ያለው ዝመጽ ስለ መምሳሓ ከም ዝቆትለኻ ካብ በቃ ሲካ ናይት ብናይ ኮመንት ናይ ሰባት ኢኻ ትስሓቅ ናተይ ድሸበኻ እወ ናትኪ እዩ ሄሪ ዮኒተይ እዚስ ምግቢ መብልዒ ክኸውን ነይሩ እንታይ እዩ ሄረ ዘይበ ዋው أتسوق بس أول بديت ولا أنت ماي تلقي واقف فيه أوكي شوف برج يا أخلك برج حفتي زناتي أنت يا بيتي أجر ما بلا أتاخد إنه كنا ماما إيش استعارة ما عرفتي خلنا لكي برج ها يا أنا اللي دم كبرتها اللي كابل الدين رأيي مستندخ يا تقليدات لاستيك ماشي أبيتي تشاو بنوكا يكي ليسا تشاو بني هيريا تشاو بني وريو دهرايكو عليو بكا عليو كو دهرايوا أي ترى دون تاني ولا حنتي رابيتي عباس سوقي ترى دين دهراي ده جن هجي تشاوبر أخلك يا بيتي أنا ونكوت خارف نشتم هو يا أخرني كل 9 جيرة أنا هاد ما متعوي سدي درفن حج جزاسب كزور متان إيش كورد ناي كده جرهاز ماني كورتي أبيتي ماني إلكي تلاك لا ألا أراه ريتها فرنا نتاينا جرنا كتير بقى شاول زي بهيري شاولاني زي بونات كبرتها باللي زيارة ما يبلبين الريد مام انتي كوينة إيا أمو ممتع قريفة يو إلى زي ببين أبيتي شابرني بين كوردو بين كل حاجة أو خلقن هريا بين حاجة أمو زي بيون صراحة يبيزو خوينة هو إيشي بين حاجة زي بي بين حاجة هري بين حاجة
قد حسكين تام دمتي سماع يا خن وردني كهيد ما تدمتي يقدر أبيت ولا رأي على يا خن زي باي هو زي باي كوت ما حجي زور زور كبل متى مشيت كموت أنا سبعة ساعات حدا فرعان كذا خبا بخاتون دي حجي كزور على النقد مع سبعة الزاهر هذا اللي بونت يخبر اللي الزاهر ها إيش يونيت يا رب تعمي فتوكي زبيبي مريمين إيش يونيتين شابرنا بيتي يا أخلكي زحفتين سلام عالتي زي باي تشاو تشاو زي باي أتيتي شيء